ኣብ ዓለም ለኻዊ ደረጃ ካብቶም ብዙሓት ተጠቀምቲ ዘለዎም ዓይነታት መስተ ሓደ ቡን እዩ። ቡን ኣብ ዝኾነት ሃገር እንተኸድና ተጠቀምቱ ክንረክብ ንኽእል ኢና። ኣብ ሃገርና ድማ ቡን ኣካል ናይ ዕለታዊ ህይወትና ምዃኑ ዝፍለጥ እዩ። ምስ ኣዕሩኽትና ክንራኸብ ከለና እንሰትዮ ቡን እዩ። ስጋዊ ደሙ ክቕበሉ ከለዉ ዝሰትይዎ ቡን እዩ። ጎረቤት ንዘለዎም ጸገም ንምፍታሕ ክራኸቡ ከለዉ እውን ቀዳምነት ዝቐርብ ቡን እዩ። በዚ ምኽንያት ድማ መብዛሕትኡ ኣብ ሃገርና ቡን ይስተ እንተበልና ምግናን ኣይክኸውንን እዩ። እንተኾነ ግን ካብ ዓቐን ንላዕሊ ቡን ምጥቃም ኣብ ጥዕናና ልዑል ጉድኣት ከስዕብ ይኽእል እዩ። ኣብ ናይ ሎሚ ቪድዮና ድማ ካብ ዓቐን ንላዕሊ ቡን ንጥቀም ከም ዘለና ዘርእዩና ሓሙሽተ ቀንዲ ምልክታት ክንርኢ ኢና። ክሳብ መወዳእታ ቪድዮና ሓቢርኩምና ጽንሑ። ንቻናልና ሓደሽቲ እንተኾይንኩም ድማ ሰብስክራይብ ምግባር ኣይትረስዑ። ሓሳብ፣ ርእይቶ ወይ ሕቶ እንተሃልዩኩም ድማ ኣብ ሳጹን ርእይቶታትና ክተስፍሩልና ትኽእሉ ኢኹም። ሕጂ ብቐጥታ ናብቲ ቪድዮና ንኺድ። ልዑል ምጥቃም ቡን ከም ዘለና ዘርእየና እቲ ቀዳማይ ምልክት ስእነት ድቃስ እዩ። ካብ ዓቐን ንላዕሊ ቡን ምጥቃም ንነዊሕ ሰዓታት ዝጸንሕ ሞለኪዩል ኣደኖሲን ከም ዝጎድል ይገብር። ኣደኖሲን ኣብ ኣካላትና ዝርከብ መልእኽቲ ዘመሓላልፍ ሞለኪዩል እዩ። እዚ ሞለኪዩል ድማ ቀንዲ ተግባሩ ኣካላትና እኹል ዕረፍቲ ንኽረክብ መልእኽትታት ብምሃብን ስምዒት ድቃስ ንኽስምዐና ምግባርን እዩ። እዚ ሞለኪዩል ምስ ሜላቶኒን ብምውሃድ ሙሉእ መዓልቲ ብድኻም ዝወዓለ ኣካላትና ዕረፍቲ ንክረክብን ንኽረጋጋእን ይገብር። ቡን ብተደጋጋሚ እንተሰቲናን ካብ ዓቐን ንላዕሊ ንጥቀም እንተኾይንናን ኣደኖሲን ዝተባህለ እዚ ሞለኪዩል ካብ ኣካላትና እናጠፍአ ይኸይድ። ኣደኖሲን ኣብ ኣካላትና ጠፊኡ ማለት ድማ ኣብ እንደልዮ ሰዓት ድቃስ ኣይመጸናን፣ እኹል ድቃስ እውን ኣይንረክብን። እኹል ድቃስ ዘይምርካብ ድማ ብዙሓት ሳዕቤናት ጥዕና ሒዙ ይመጽእ። ቀዳማይ፣ ዓቕሚ ምክልኻል ሕማም ናትና እናነከየ ይመጽእ። ንጥዕናና ኣስጋእቲ ዝበሃሉ ዝተፈላለየ ዓይነታት ሕማማት እውን ብቐሊሉ ኣብ ልዕሌና ንኽፍጠሩ ይገብር። ናይ ምሕሳብ፣ ምግምጋም፣ ምዝካር ዓቕምና እውን እናወረደ ይመጽእ። ብተደጋጋሚ ድቃስ እንተ ኣሸጊሩና፣ ንነዊሕ ሰዓታት ድማ ቡን ደጋጊምና እንተሰቲና፣ ብዝተኸኣለና መጠን ንሰትዮ ዓቐን ቡን ክነጉድል ኣለና። ኣብ መዓልቲ ካብ ሓደ ፍንጃል ንላዕሊ እንተዘይንሰቲ ይምከር። ነዚ ምግባር እንተዘይክኢልና ግን፣ ኣብ ነፍሲ ወከፍ መዓልቲ ድቃስና እናሰኣና፣ ንጥዕናና እውን በቲ ዝኣክል እናተጎድአ ይኸይድ። እቲ ካልእ ካብ ዓቐን ንላዕሊ ቡን ንሰቲ ከም ዘለና ዘርኢ ምልክት፣ ካብ ዓቐን ንላዕሊ ዝኾነ ምትሓዝ ልቢ እዩ። ቡን ብበዝሒ ክንሰቲ ከለና፣ ካፌይን ዝተባህለ ንጥረ ነገር ኣብ ደምና ይበዝሕ። እዚ ድማ ንማእከላይ ስርዓት ነርቭ ብምንቕቓሕ ምፍራይ ሆርሞን ኣድሬናሊን ክውስኽ ይኽእል እዩ። ኣድሬናሊን ዝተባህለ ሆርሞን ድማ ኣብ ኣካላትና ዝፈሪ፣ ክንድንግጽ፣ ክንፈርሕ ወይ እውን ዘይተጸበናዮ ነገር ኣብ ህይወትና ክፍጠር ከሎ እዩ። እሞ ድማ ኣብ ዘየድልይ ሰዓት ኣብ ውሽጢ ኣካላትና ኣድሬናሊን ብልዑል ደረጃ ንኽፈሪ ካብ ዝገብሩ ነገራት ሓደ ቡን እዩ። ኣድሬናሊን ኣብ ኣካላትና ብልዑል ደረጃ ፈርዩ ማለት ድማ ምትሓዝ ልቢ እውን በቲ ዝኣክል እናወሰኸ ይኸይድ። ልብና ካብ ዓቐን ንላዕሊ እንተወቒዑ ድማ ጥዕና ልብና እናተጎድአ ይኸይድ። ድሕሪ ግዜ ድማ ንሕማም ልቢ ናይ ምቅላዕ ዕድልና ሰፊሕ ይኸውን። ልብና ካብ ዓቐን ንላዕሊ እንተወቒዑ ብዝተኸኣለና መጠን ንሰትዮ ዓቐን ቡን ክነጉድል ኣለና። እንተኽኢልና ድማ ሙሉእ ብሙሉእ ቡን ምስታይ እንተኣቋረጽናዮ ይምከር። ልዑል ጭንቀትን ስምዒት ምዝንባዕ እውን ምስ ምጥቃም ቡን ተተሓሒዙ ክመጽእ ይኽእል እዩ። ናይ ጭንቀትን ምዝንባዕን ቀንዲ ምኽንያት ኮርቲሶል ዝተባህለ ንጥረ ነገር እዩ። ኮርቲሶል ዝተባህለ ንጥረ ነገር ድማ ብልዑል ደረጃ ንኽፈሪ ካብ ዝገብሩ ነገራት ሓደ ቡን እዩ። ቡን ብተደጋጋሚ እንተሰቲናን ካብ ዓቐን ንላዕሊ ንጥቀም እንተኾይናን ኣብ ኣካላትና ዝፍጠር ዓቐን ሆርሞን ኮርቲሶል እናዓበየ ይኸይድ። እዚ ድማ ጎኒ ንጎኒ ንጥዕናና እናጎድኦ ይኸይድ። ኣብ ልዕሊ ጭንቀትን ድብርትን ውሽጢ እውን ንኽንኣቱ ይገብረና። ስምዒት ጭንቀትን ድብርትን ኣብ ነፍሲ ወከፍ መዓልቲ እተተኣናግዱ ሰባት ብዝተኸኣለኩም መጠን ምጥቃም ቡንኩም ኣብ ትሕቲ ቁጽጽር ንምግባር ክትፍትኑ ኣለኩም። ነገራት እንተዘይተስተኻኺሎም ድማ ሙሉእ ብሙሉእ ቡን ምግዳፍ እውን ካልእ ፍታሕ እዩ። ሕማም ርእሲ ክጅምረና ከሎ መብዛሕቴና ቡን ምስታይ ነቲ ሕማም ክነህድኦ ንፍትን ንኸውን። እንተኾነ ግን ምኽንያቱ እቲ ሕማም ርእሲ እንታይ እዩ ኢልና ተመሊስና ኣይንርእን። እቲ ቀንዲ ምኽንያት ሕማም ርእሲ ቡን ናይ ምዃን ዕድል ኣለዎ። ቡን ኣብ ውሽጢ ኣካላትና ብፍላይ ኣብ ደምና ብልዑል ደረጃ ነዊሕ ሰዓታት ዝጸንሕ እንተኾይኑ ደምና በቲ ዝድለ ደረጃ ናብ ሓንጎልና ክኸይድ ኣይኽእልን እዩ። እዚ ድማ ሕማም ርእሲ ንኽፍጠር ይገብር። በዚ ምኽንያት ድማ ቡን ንሕማም ርእሲ ካብ ምስታይ ንላዕሊ ሙሉእ ብሙሉእ ምግዳፍ ነቲ ሕማም ርእሲ ብቐሊሉ ከም ዝከኣል ክንነግረኩም ንደሊ። ልዑል ዓቐን ዘለዎ ቡን ዝጥቀሙ ሰባት ጸቕጢ ደም ኣብ ልዕሊኦም ክረኣዮም ይኽእሉ እዮም። ነዚ ድማ እቲ ቀንዲ ምኽንያት ካፌን ዝተባህለ ንጥረ ነገር ኣብ ደምና ብልዑል ደረጃ ዝህሉ እንተኾይኑ ንቧንቧታት ደም ናይ ምጽባብ ዕድል ኣለዎ። ቧንቧታት ደም እናጠበበ ክኸይድ ከሎ ድማ ኦክሲጅንን ዝተፈላለዩ ንጥረ ነገራትን ሒዙ ዝዛወር ደም ካብ ሓደ ቦታ ናብቲ ካልእ ቦታ ናይ ምውሳድ ዓቕሙ እናነከየ ይመጽእ። እዚ ድማ ጸቕጢ ደም ኣብ ኣካላትና ንኽፍጠር ይገብር። መብዛሕትኡ ግዜ ንክኢላታት ሕክምና ክተማኽሩ ከለኹም ጸቕጢ ደም ዘለዎም ሰባት ብዝተኸኣሎም መጠን ቡን ከጉድሉ ይንገሮም። እዚ ድማ ቡን ኣብ ኣካላትና ምስ ዘብጽሖ ጽልዋ ብቐጥታ ዝተኣሳሰረ እዩ። እንተኾነ ግን ጸቕጢ ደም ከይተፈጠረ ከሎ ቡን ምቁራጽ ወይ ድማ ንሰትዮ ዓቐን ቡን ክነጉድል ንኽእል ኢና። ጸቕጢ ደም ኣብ ኣካላትና ብልዑል ደረጃ እናወሰኸ ክመጽእ ከሎ ድማ ከም ሕማም ርእስን ምዝዋርን ዝኣመሰሉ ምልክታት ኣብ ልዕሌና ክንርኢ ንኽእል ኢና። በዚ ሰዓት ድማ ብቕልጡፍ ናብቲ ቦታ ሕክምና ብምምራሕ ርእስና ክንረአን ክንምርመርን ይግባኣና። እቲ ናይ መወዳእታን ካልእን ቡን ካብ ዓቐን ንላዕሊ ንጥቀም ከም ዘለና ዘርኢ ምልክት ቡን ምስ ሰተና ዝስምዓና ስምዒት ድኻም እዩ። ቡን ብተፈጥሮኡ ድኻም ኣየስዕብን እዩ። ካብኡ ንላዕሊ ድኻም ብምጥፋእ ኣካላትና ዝነቕሐን ንስራሕ ድሉው ዝኾነን ንክኸውን ይገብር። እንተኾነ ግን ቡን ካብ ዓቐን ንላዕሊ እንተተጠቒምናዮ ኣብ ውሽጢ ኣካላትና ዘለዉ ዝተፈላለዩ ሆርሞናት እናተጎድኡ ይኸዱ። እዚኣቶም ንኣካላትና መልእኽቲ ዘመሓላልፉ ሆርሞናት እናተጎድኡ ክኸይዱ ከለዉ ድማ ሓንጎልና ተጻራሪ መልእኽትታት ክቕበል ይኽእል እዩ። እዚ ድማ ብቐጥታ ድኻም ኣብ ዘይተሰምዐና እውን ደኺምና ንኽንረአ ይገብረና። ነቶም ኣብ ላዕሊ ዘልዐልናዮም ቀንዲ ምልክታት እንተተረኣየኩም ቡን ትጥቀሙ ሰባት ድማ ቀጺለ ዝነግረኩም ቀንዲ መንገድታት ብምኽታል ጥዕናኹም ክተመሓይሹ ትኽእሉ ኢኹም። ኣብ መዓልቲ ካብ ሓደ ፍንጃል ንላዕሊ ቡን ዘይምስታይ፣ ምግቢ ምስ በላዕኹም እንተወሓደ ድሕሪ 1 ሰዓት ቡን ምጥቃም። ነዞም ክልተ ፍታሓት ተጠቒምኩም ሕጂ እውን ጥዕናኹም እንተዘይተመሓይሹ ግን ቡን ሙሉእ ብሙሉእ ናይ ምግዳፍ ግዴታ ውሽጢ ትኣትዉ። እምበኣርከስ ክቡራት ተኸታተልትና ንሎሚ ዝሰራሕኽዎ ቪድዮ እዚ ይመስል ነይሩ። ክሳብ መወዳእታ ሓቢርኩምኒ ስለ ዝጸናሕኩም ኣዝየ የመስግን። ካብዚ ትምህርቲ ሓድሽ ነገር እንድሕር ረኺብኩም ቻነልና ሰብስክራይብ ምግባር ከይትርስዑ። ብኻሊእ ተመሳሳሊ ትሕዝቶ ክሳዕ ንራኸብ ሰላም።